سلام كبرات تخاتلتي داسني اكستران حجاب استدالو زيناتات اب تግራይ ሓደ لعلوي بعد سلطان تقتلو مهلاو مغلاصو ኢትዮጵያዊ زي حغوا ساغارين 31 ዓመታት كأسر مفرادو امريكا سلياو حبريتان ኢትዮጵያ يحلف كاز تبهالو ولق سبب تحت قيد مأتوا ابالات سرف ريبابليكان بايدن كاب سلطان نمئلاي منقسقاسات يكايدو مهلاو مغلاصومن الشباب زفصو متقعتي حدا ابل بايت زركبم 3 سبات مقتالو محبارون قالن زتقالك خونيو ابزا چانل دما ناي وتر تخاتلتن مخان سبسكرايب كتقبرون لتنايدول ملكت كتوقون بخبري يعدمكم اب كلل تግራይ አባል መሪሕነት ዞባ ደቡብ ትግራይ ተቀቲሉ ሓላፊ ማሕበራዊ ጉዳያት ዞባ ክልል ትግራይ አቶ ሳምሶን ተፈሪት ማለላይት ከም ዝተቀተለ በጽሕፈት ዞባ ደቡብ ትግራይ ንቢቢሲ አረጋግጾ አቶ ሳምሶን ንውሕ ዝበለ ዓመታት ኣብ ዝተፈላላዩ መንግስታዊ ውድባውን ሓላፍነት ተዋፊሩ ከም ዘገልገለ ታሪኽ ህይወት ይገልጽ አቶ ሳምሶን ናብ ዘናጋዕሉ ዝነበረ ቦታ ድሕሪ ምኻዱ ሓደ ውልቀሰብ ናብ ደገ ጸዊዑ በሽጉጥ ከም ዝቀተለ ይጸብጸባት ካብ ተኸባቢ ሓቢሮም ዘለው በጽሕፈት ፖሊስ ዞባ ደቡብ ኣብድልያን ክትትልን ናይቲ قتل والقسب يمزركبو عسكرين ناي اتو سامسوم نمرمرا نام مقله هوسبيتال عيدر كم استلاخذ استغلص خوينو دحر مرمرا لومي دحر قطري نام ماي چاو كم استفانوه بصحفت ممحدار زوبا دوب تግራይ غليصو اتو سامسوم تفري بعل حدارن ابو 4 قلعن منبارو دحر بايتو يزنتو اب كلل تግራይ سرعت البونت نغيسو كم زلون سبمز زي فلطو ابيات ماسر تخي ترف كم زلو غزيو بريزيدنت تكلل ጌታቸው ረዳ زحلف سمون غليصو نيريو اتو ጌታቸው ረዳ ዝመርሖ ግዚያው ممحدار ناي تكلل ሙሉ በሙሉ መንግስታው ቆመን ወክሕዘይ መخالውን ነተኩነታት ከም ዘጋደዶ ተዛሪበ መንባሪ ይዝከር በጀካዚ ጌታቸው ረዳ ኃይሊ ፖሊስ ካብ ላዕሊ ክሳብ ታሕቲ ንውልቅ ሓለፍቲ ዘይኮነስ ንህዝብ ደው ዝብል ኮይኑ ከም በሐድሽ ክቀውም ዘኽእል ምትዕራይ ከም ዝተጀመረውን አፍሊጥ ነይርዮ እቲ ኣብ ጸጥታ ዝርአ ዘሎ ጸገም ፖለቲካዊ ሕማቅ ከም ዝኾነ ዝገለጸ ጌታቸው ረዳ ውጥቀት ግዚያው ምምሕዳር ዝምነዩ ዝተወደበ መንቀስቃስ ዘለዎም ውልቀ ሰባት ኣለው ክብል ከሲሱ ነይርዮ መሰረት ቤት ጽሕፈት ፍትሕ ትግራይ ዘካየዶ መጽናዕቲ ኣብ ትግራይ መንግስት ዘይፈልጦም አብያተ ማእሰርተ አለው ኣብ ገሰሰብ او መሰል ተዋፈሩ ሰባት ማእሰር ጀሚርና አለና ኣብ ዝሓለፈ ሒደት ማዓልታት ድማ በወፍሪ ናብ ቤት ማእሰርተ ክነእትወሚናውን ኢለኔርዮ ሕጅኻ ሓላፊ ማሕበራዊ ጉዳያት ዞባ ደቡብ ክልል ትግራይ አቶ ሳምሶም ተፈሪ ብለይቲ ተቀቲሉ ይዘላ ቅድሚ ሒደት ማዓልታቱን ኣብ ዞባ ሰሜናዊ ምዕራብ ክልል ትግራይ ወረዳ ጽምብላ አባላት ጸጥታን ሓደ ሓረስታይ ወዲ 35 ዓመት መንእሰይ በበትሪ ወቂዖም ከም ዝቆተልዎ ስድራ መዋተ ገሊጾም ነይሮም አባላት ጸጥታ ነቲ ሓረስታይ ኣምሻ ጠያይ ተዋፊርካ ኢሎም ከም زحزوا يقلص እኳ እንተኾነ ኣብ ምሻጥ ጠያይት በዛዕባ ምውፋሩ ግን ዝተወሃበ ሓበሬታ የለን ኣብ ኬንያ زي حقاو اساغر دق سبات كم زخونه استطرطره ኢትዮጵያዊ ነ31 ዓመታት ማእሰርቲ ከም ዝተፈረደ ማዕከና ዜናታ ሃገር ጸብጺበን ይብቃል ጌታቸው ቅድሚ 2 ዓመት ኣብ ትሕቲ ቀይዲ ድሕሪ ምእታዊዩ ኣብ ገዙ ብሰንሰለት ዝተኣስሩ 12 ኢትዮጵያውያን ስደተኛታት ተረኺቦም ዝነበሩ እቶም ስደተኛታት ኣብ መንበርቲ አዲናን መሐመድ ጋላና በዝብል ተወሳኺ ስም ዝጽዋዕ ይብቃል ጌታቸው ተኣሲሮም ናብ ሳልሳይ ሃገር ከሳገሩ ይጽበዩ ከም ዝነበሩ ፖሊስ ገሊጹ በመሰረት ጸብጻብ ዘስታር ትባል ጋዜጣ ይብቃል ጌታቸው ኣብ ናይሮቢ ርእሰ ከተማ ኬንያ ንጎማ ኣብ ዝተባለ ከባቢዮ ኣብ ትሕቲ ቀይዳትዮ እቲ ውልቀ ሰብ ካብ ዘይ ሕጋዊ ምስጋር ደቂ ሰባት ብተወሳኺ ብምድንጋር ሰነድውን ነተወሳኺ ሓደ ዓመት ክእሰር ከም ዝተፈረዶ እታ ጋዜጣ ሓቢራ በጀካዚ ይብቃል ጌታቸው መንግስቲ ኬንያ ንወጻእተኛታት ዝህቦ ዓይነት ናይ ሓሶት መለለይ መንነት ሒዝዩ ክንቃሳቐስ ጸኒሑ እቶም ኣብ መንበር ጎዞ ዝተረኽቡ ኢትዮጵያውያን ናብ ሃገሮም ከም ዝተመልሱውን ተገሊጹላ ዳይሬክተር ምርመራ ገበን ኬንያ መሐመድ አሚን ናብ ደቡብ አፍሪካን ማእከላይ ምብራቕን ክበጽሑ ዝደልዩ ኢትዮጵያውያን ንኬንያ ከም መሰጋገር ክጥቆሙላ ጸኒሖም ከም ዝበለ ድማ ናይሮቢ ኒውስ ጠቂሳላ እቲ ሓላፊ እቲ ኣብ ልዕሊ እቲ ውልቀ ሰብ ዝተዋሃበ ፍርዲ ንኻልኦት ኣሰጋገርቲ ደቂ ሰባት ካብ ተመሳሳሊ ንጥፈታት ንኽቆጠቡ ዝሕብር መጠንቀቕታ ይምባሉውን ጠቂሳ ብተወሳኺ እቲ ሓላፊ እቲ ሕብረተሰብ ዘጠራጠር ኩነታት ምዝርኢ ንፖሊስ ክሕብር ሓቲቱ እዚ ከምዚ ኢሉ እንከሎ ፖሊስ ኣብ ርእሰ ከተማ ናይሮቢ ኢስሊ ኣብ ዝተባሃለ ከባቢ 30 ሰነዳት ዘይብሎም ስደተኛታት ኣብ ትሕቲ ቀይዲ ከም ዘእተወ ገሊጹላ ጋዜጣ ስታንዳርድ ንፖሊስ ኬንያ በመጥቃስ 10 ደቂ ተባዕትዮን 10 ደቂ ኣንስትዮን ናብ ዘይተገልጸ ቦታ ክጉዕዙ ኣብ ዝፈተኑሉ እዋን ኣብ ትሕቲ ቀይዲ ከም ዝወዓሉ ሓቢራ ቅድሚ ሓደ ወርሒ ብዘይ ሕጋዊ መንገዲ ናብ ኬንያ ዝኣተው ኢትዮጵያውያን ኣብ ኣውራጃ ማቻኮስ እቲ ሪቨር ኣብ ዝተባሃለ ከባቢ ከም ዝተታሕዙ ይዝከር
ኣብ ኣሜሪካ ኣብ ሚኒስትሪታት ጉዳያት ወጻኢን ፍትሕን ሰሪሑ ዝፈልጥ ኢትዮጵያዊ ስለያ ናይ ኢትዮጵያ ኮይንካ ጸኒሕኻ ተባሂሉ ኣብ ትሕቲ ቀይዲ ከም ዝኣተወ ኒውዮርክ ታይምስ ጸብጺባ እታ ማዕከን ዘርጊሓታ ብዘላ ሓበሬታ እቲ ኣብርሃም ቲ ለማ ዝተባሃለ ወዲ 50 ዓመት ብመሰረት ሕግታት ስለያ ኣሜሪካ ክልተ ክስታት ቀሪቡሉ ዘሎ ኮይኑ ኣብ ዝሓለፈ ወርሒ ኣብ ትሕቲ ቀይዲ ምእታዊ ኣገሊጻ እቲ ጉዳይ ከዓ ዋሽንግተን ኣብ ዝርከብ ቤት ፍርዲ ፌደራል ይረአ ከም ዘሎን ሰፊሕ ዘርዝራቱ ድማ ኣብ ሰሙንዝን ህዝቢ ቃልዕ ክኸውን ተኽእሎ ከም ዘሎ ኣገሊጻ ጠበቃን ቤተሰብን እቲ ሰላይ ናይ ኢትዮጵያ ከተባሂሉ ኣብ ትሕቲ ቀይዲ ኣትዩ ዘሎ ለማ ንምብጻሕ ዝተገብረ ጻዕሪ እውን ከም ዘይተዓወተ እዛ ማዕከን ጽሒፋ ክፍሊ ፍትሒ ይኹን ሚኒስትሪ ወጻኢ ጉዳያት ኣሜሪካ እውን ብዛዕባ እዚ ጉዳይ ርእይቶ ካብ ምሃብ ተቆጢቡ ከም ዘሎ ኣገሊጻ እዚ ሰላይ ናይ ኢትዮጵያ ኔርካ ተባሂሉ ኣብ ትሕቲ ቀይዲ ኣትዩ ዘሎ ኣብርሃም ቲ ለማ ብልክዕ ምስ ኢትዮጵያ እንታይ ምትእስሳሩ ኣይተገልጸን ኣሎ አባላት ሰልፍ ሪፐብሊካን ዝኾነ ተቃወምቲ አባላት ባይቶ ወከልቲ ህዝብ አሜሪካ በዛዕባ ምእላይ ፕሬዝዳንት ጆ ባይደን ካብ ስልጣኑ አመልክቶም ወግዓው መርመራ ከም ዝኸፈቱ አፍሊጦም መራሒ ሪፐብሊካን ኬቨን ማካርቲ እቲ ኣብ ልዕሊ እቲ ፕሬዝዳንት ዝካየድ መርመራ ኣብ ምጥቃም ስልጣናን ብልሽውናን ዝተመርኮሰ ክኸውን ኢሉ ሪፐብሊካን ኣብ ባይቶ ወከልቲ ህዝቢ ዝበዝሐ ድምፂ ድሕሪ ምሓዞም ኣብ ልዕሊ ፕሬዝዳንት ባይደን መርመራ ጀሚሮም እዮም ክሳብ ሕጂ እቲ መርመራ ኣብ ልዕሊ እቲ ፕሬዝዳንት በደላት ከም ዘሎ ዘርኢ መርትዖ ክረክብ ግን ኣይከኣለን እንተኾነ ግን ንግዳዊ ነጥፍታት ወዱን ፕሬዝዳንት ባይደን አመልክት ሕቶ ከኣቱ ይኽእል እዩ አባላት ሰልፍ ሪፐብሊካን ንወዲ ጆ ባይደን ዝኾነ ሃንተር ባይደን ጽልዋ አቦን ስልጣን አቦን ተጠቂሙ ኣብ ብልሽውና ተዋፊሩ ዝብል ክስ እዮም ዘቕርብሉ ዘለዉ ማካርቲ ኣብ ካፒቶል ሂል ኣብ ዝሃቦ መግለጺ እሙንን ከቢድን ጥሕሰት ግቡእ ፕሬዝዳንት ከም ዘሎ ገሊጹ ቤት ጽሕፈት ጆ ባይደን ግና ነቲ ናይ ሪፐብሊካን መርመራ ክምልሰሉ ግዜ ኣይወሰደን ወሃቢ ቃል ዋይት ሃውስ ኢያን ሳምስ ሪፐብሊካን ንፕሬዝዳንት ባይደን ንትሽዓተ ኣዋርሕ ክምርምሩ እኳ እንተጸንሑ ዝኾነ በደል ግን ክረኽቡ ከም ዘይከኣሉ ይገሊጹ እቲ ወሃቢ ቃል ተግባራት ሪፐብሊካን ኣኽራሪ ፖለቲካ ክብል ይገሊጽዎ ኣብዚ ሕጂ እዋን ወዱን ባይደን ዝኾነ ሃንተር ባይደን ምስ ናይ ወጻኢ ሃገራት ኣብ ዝገበሩ ንግዲ ምስ ካብ ግብሪ ምህዳን በዝተኣሳሰር ብፖሊስ ምርመራ ይግበረሉ እዩ ዘሎ ኣባላት ሰልፊ ሪፐብሊካን ግና ሃንተር ባይደን ወዱን ፕሬዝዳንት ኣሜሪካ ጆ ባይደን ስለ ዝኾነ መርመርቲ ነቲ ጉዳይ ከምቲ ዝድለይ ኣይሓዝዎን ኣለዉ ብምባል እዮም ዝወቕሱ ዋይት ሃውስ ግን ማለት ቤት ጽሕፈት ጆ ባይደን ግን ኣብ ገበናዊ መርመራ ሃንተር ባይደን ኢዱ ከም ዘየእተወን እቲ ፕሬዝዳንት ከዓ ኣብ ናይ ወጻኢ ንግዳዊ ነጥፍታት ወዱ ዝኾነ ሃንተር ባይደን ዝኾነ ኢድ ከም ዘይብሉን ገሊጹ ቅዋም ኣሜሪካ ከም ዝእዝዞ ኣብ ስልጣን ዘሎ ፕሬዝዳንት ብኽድዓት ጉቦ ወይ ካልእ ልዑል ገበናትን ንእሽቶ ገበናትን ካብ ስልጣኑ ክእለ ከም ዝኽእል እዩ ዝገልጽ ይኹን እምበር ፕሬዝዳንት ባይደን ካብ ስልጣኑ ንምእላይ ዝግበር ዘሎ ናይ አባላት ሰልፍ ሪፐብሊካን ጻዕሪ ክዕወት ዘለዎ ተኽእሎ ጸቢብ እዩ قبرش براو جل الشباب أب سومال أب زوبا قال مدوغ الجراس أب استبهلت حوس كتما أبزت أودنا توقي محمد يار استبهل أبال بايتو زركبهم سلست سبات كم استقتلوا من قست الرقاقيسو اتي نتاقو بمتسواز التخيد السرحيت نعم حدار زوبا قال مدوغ أحمد عبد كارن مقتاز على منباري تملكتو منستر حبريتا منستر زينا قال مدوغ أبشر عبدي شوكو ندمت أميركا بزهو مبرهي اتام حداري أبتمت قاعت استخيدو لكباب كوانت نبره زخونا قد أتكم زي بصحا الرقاقيسو اتمت قاعت خمس تخيد الزحبر زلو سراويت منقس الصومال اب تحت الشباب نزنبرت حوس كتما الجراس قد مسالست دحر مقوص اريو ات سراويت نتا كتما دحر مقوص ارو حلافي هاجراو دحنتن صتان صومال محد سلادن منستر مكلخال عبد القادر محمد نورن نكونتا صتان معزب عدت كم زكيدو منستر حبريتا يانصيرو الشبابن سراويت منقستن اب تخباب نزركب استراتيجيكاو بوتاتات نمقوصار اب زكايرو زلو كينات كلتيوم عوتات كيغوانا صفو خم زلو يم زحبرو نحجز تدالو الزيناتات ازينيرو بكالك سب نرغب سلام نعخم